سلام تخطاتلت مدب كيدرويد كمي صنيحكم لما عند ما حنت فيديو حزلكم مزيلخو نسخه كمي غيرنا اب موبايلنا زمصو بوب اب ادس مالتي ወይ ድማ አድቨርታይዝመንት ዋላ ቪዲዮ እንዳራና መንጉ ዛአቱና አድቨርታይዝመንት አለው ነዚኦም ከመይ ጌርና ከምነጥፎም ከሪኤኩም እየ ማለት እዩ ሃራይ ሕጂ ብክልተ መንገዲ ከሪኤኩም ተሓንቲ ኣብ ጉግል ክሮም አቲና ንዕርየሎ ተኻላይካ ኣብ ሴቲንግ አቲና ንዕርየሎ መጀመሪያ ብጉግል ክሮም ክጅምሬ ኣብ ጉግል ክሮም ናቱ መጀመሪያ ሃራይ ከምዚ ገይሩ ምስ ከፈተልና በዛ አንጎሎ ናይ ሰለስተ ነጥብ ምልክት አላ ኣብ ኦኬ ንብሎ ሓንሳብ ኣብዚ ታሕቲ ሴቲንግስ ዝብል ኣሎ ኣብ ሴቲንግስ ኦኬ ንብሎ ሃራይ ሕጂ ኣብዚ እንተሪእና ኖቲፊኬሽንስ ዝብል ኣሎ ኣብ ኖቲፊኬሽንስ ኦኬ ንብሎ ሓንሳብ ሃራይ ንታሕቲ ቁርቡር እንተይልና ኣብዚ ሳይትስ ዝብል ኣሎ እንተሪእኹሞ ኣብ ትሕቲኡ ከዓ ብዙሕ ፅሕፈት ኣሎ ሳይትስ ኢሉ እዚ ብትሕቲ ዘሎ ብሙሉእ ኦን ኮይኑ ዘሎ ኦፍ ንገብሮ ማለት እዩ ብሙሉእ ንኣብነት እዚኣ ኦፍ ገብራየ እዚኣ እዚኣ ኦፍ ገይረ ኣለኹ ብሙሉእ ዘሎ ኦፍ ንገብሮ ማለት እዩ ነዚ ኦፍ ጌርና ምስ ወዳእና ሓንሳብ ንድሕሪት ባክ ንብላ እሞ ሓንሳብ ንምለስ ማለት እዩ ንታሕቲ ቁርቡር እንተይልና ኣብዚ ከዓ እንታይ ዝብለና ኣሎ ሳይት ሴቲንግስ ዝብል ኣሎ ኣብኡ ኦኬ ንብሎ ሓንሳብ ማለት እዩ ሕጂ እውን ቁርብ ንታሕቲ ውርድ እንተይልና ኖቲፊኬሽንስ ዝብል ኣሎ ኣብኡ ኦኬ ንብሎ ማለት እዩ ሃራይ ኣብዚ እንተሪእኹሞ ኖቲፊኬሽንስ ኢሉ ኦን ገይርዋ ኣሎ ስለዚ ነዚኣ ኦፍ ንግበራ ማለት እዩ ኦን እንተላ ኦፍ ንግበራ ማለት እዩ ኦፍ ገይረ ኣለኹ ሕጂ እዚ ብሎክድ ይብለና ኣሎ ማለት እዩ ስለዚ ጠፊኣ ኣላ ማለት እዩ ሃራይ እቲ ካልኣይ ድማ ኣብ ሴቲንግ ሰኣቲና ከዓ ዝዕረይ ኣሎ ማለት እዩ ኣብ ሴቲንግ ናቱ መጀመርያ እሞ ንታሕቲ ቁርቡር እንተይልና ኣብዚ ጉግል ዝብል ኣሎ ኣብ ጉግል ኦኬ ንብሎ ማለት እዩ ጉግል ምስኣተና ኣብዚ ቅድሚት ኣድስ ዝብል ዘሎ ኤዲኤስ ኣድስ ኣብ ኦኬ ንብላ ማለት እዩ ኣብዚ ቅድሚት እንታይ ዝብል ኣሎ ኦፕት ኣውት ኦፍ ኣድስ ፐርሶናላይዜሽን ዝብል ኣሎ ነዚኣ ኦፍ ንገብራ መጀመርያ ኦን እንተዳ ኣላ ኦፍ ትገብርዋ ማለት እዩ ኦፍ ገይረ ኣለኹ ኣነ ካብኡ ቀፂልና ኣብ ትሕቲኡ ኣድስ ባይ ጉግል ዝብል ኣሎ ኣብኡ ናቱ ማለት እዩ ሃራይ ናብ ብሮዘር ከምርፀና እዩ ወይ ድማ ቀጥ ኣቢሉ ባዕሉ ክወስደና እዩ ሃራይ ጉግል ክሮም ክመርፅ እየ ኣነ ሃራይ ከምዚ ገይሩ ከምፃልና እዩ ስለዚ ንታሕቲ ቁርቡር እንተይልና ኣብዚ ብደቃ ፅሕፈት ኣላ ኣድ ሴቲንግስ ትብል ኣላ ስለዚ ነዛ ኣድ ሴቲንግስ ትብል ዘላ ኦኬ ንብላ ማለት እዩ ሕጂ እውን ካልእ ፔጅ ይኸፍተልና ኣሎ ኣብዚኣ እንተሪእኹማ ኣድ ፐርሶናላይዜሽን ኢዝ ኦን ዝብል ኣሎ ስለዚ ኦፍ ንገብራ ነዚኣ ማለት እዩ ከምዚ ተምፂልኩም ቶርን ኦፍ በልዎ ኣብዚ እንታይ ዝብለና ኣሎ ቪዚት ኣድ ቾይስስ ዝብል ኣሎ ስለዚ ነዛ ቪዚት ኣድ ቾይስስ ዝብል ዘሎ ኦኬ ንብላ ማለት እዩ ሃራይ ከምዚ ዝመስል ከምፃልና እዩ ቁርብ ንፀበዮሞ ይደሊ ኣሎ 100 ክሳብ ትብል 100 ምስ በለት ከምፃልና እዩ ሃራይ ከምዚ መስል ከምፃልና ማለት እዩ ቁርብ ንታሕቲ ንወርድ ማለት እዩ ኮንቲኒው ዝብል ኣሎ እዚ ኮንቲኒው ንብሎ ሃራይ ስለዚ እዚ እንተሪእኹሞ ከምዚ ናይ ቴብል ምልክት ኣምፂልና ኣሎ ኣብዚ እንታይ ኢና ንገብር በዚ አንጎሎ እዚ በዚ ጫፍ ማለት እዩ ኣብ ናይ ኩሉ ኖ ዝብል ኣሎ ናይ ገሊ ኢየስ ዝብል ኣሎ ኣብቲ ጫፍ ከዓ ዝኾነ ሳንዱቕ ምልክት ኣላ ስለዚ እንተሪእኹሞን ኣብዚ ርእሲ ኣብዚ ጫፍ እዚ ሰሌክት ኦል ትብል ኣላ ነዛ ሰሌክት ኦል ትብል ዘላ ኦኬ ንብላ ስለዚ ነዞም ኩለን ሳንዱቕ ራይት ገይርልና ኣሎ ማለት እዩ እንተሪእኹሞን ራይት ገይርልና ኣሎ ሕጂ ኣብዚ ታሕቲ ከዓ እንታይ ዝብል ኣሎ ሳብሚት ቾይስስ ዝብል ኣሎ ነዚ ሳብሚት ቾይስስ ኦኬ ንብላ ሓንሳብ ማለት እዩ ሃራይ ሕጂ እውን ሎድ ይገብር ኣሎ ስለዚ ቁርብ ክንፅበዮ
حراي أمتي ودي إلو مالتي أبزي view updated results زبلالو نعم أوكي نبلا مالتي حراي حجي كله رايت جيرو والله تنع أنت وي كله بقى رايت جيرو والله ودينا مالتي كابزي نواتس مالتي حجي حراي حجي زين بغلطة من قدر إنا لنا بكرومن بسيتينغز رينا لنا حجي زين تاين نقول لنا تي advertisement أكم يطفو مالتها يكونن جن كابتزمت أكم زنبرة درجة نفرقو كتفو يخلعين مالتي سالساي من قد خا application غيرنا هنرينا مالتي حراي لينك أب description كأم تقولكم إيه أواتكم داونلود كتجبروا تخليكم مالتي أبت لينك حنساب أوكي انتيلكم نابزي حزبكم كمتيو انت حتقربوا انتيلكم أبز انتاي زبلالو داونلود بلوك آد فيرجن 3.6 زبلالو سلازي نزي أوكي نبلامو أوكي نبلان حجون داونلود كينا ودي على إنستال نجبرامو إنستال مسجبرنا يا أبز مزي على أبليكيشن شما بلوك هذا يتبهل نخفتها من جمريمو بغمز مالكو خفت لنا مالتي قرب انت حتورد انتيلنا زي نمجمر خم تخوينكم كم زخم تسألكم مالتي سلازي كونتينيو بولو وبزي حراي أبز خا انتينا نقبر أبزي ناي سويتش ملكت هلا صعدا كوينا كباب هلا سلازي نزا ناي سويتش ملكت أوكي نبلا حنسامو أبز انتريحمو لودينج بليز ويت يبلالو بلوك هذا إذا أكتيف بيبلنا الله حجها سلازي ذا أبليكيشن سرحة جميلة الله مالتي أبزل علىها ناي في بي إن ملكت زخنا مفتاح قال أمزيلنا له سلازي أكتيفيت كوين الله مالتي سلازي إذا أون سالسيت من قدي مالتيو بدن سلسته من قد زي انجرنا نزموزنا أدفرتايزات بملؤهم كوانتا زي كوينو دارغان فرقهم جن خنات فوق من خلينا مالتي سلازي إذا فيديو تفتيهم ما لايك شير جور لي حتى انت خليكم دما أو كومنت صحفوا لي كمل سؤالكم كفتني مالتي